سلام زي خبركم تخطاتلتي بين تيفي نلوم ربع شدوش حملة زد تدالو على توزينات تزلكم مسيلخو كم وترك صافت عامل لبعضنا هني خدكتاتلنا عند عدنكو بقدام النت أرأس زينا أب كل الأوروميا عطقات بزكايد ومتقعته للي سلستميتي سلامويان سبات تغطيلهم وفرت مهاروهن المعاد سابير تراكا بشوعات تحمل كساب 15 حسه خكايديوم أستراليا على أغلق ما يشحت نبرتي أم مزابيلو بنك خسر قوزة حسب خلت مناطو يحوات ببوليس كندا تقتلهم سبب سلطان إيران حورات هاجراتن بقودة يمن تزاتيهم بوريس جونسون منيستراتو كاب حلافنة دحر مرادهم بوليتيكاوي هلاو يقالس كم زلون كالن زد هسس مدبات حزلكم همت إلخو سناي مكتتال غزي إن تمنخم أبزا channel دما ناي وترو تخطاتلتي نختكونو سبسكرايب بمقبار ناي دول ملكت كتوقو بخبري يقدمكم أب كل الأوروميا عطقات بزكايدو متقعته لعلي سلستميتي سلامويان سبات تغطيلهم أمراب إثيوبيا كل الأوروميا أب على تزسر تجت بسفيها بزكايرو لزلوان حدش بزتل على متقعته لعلي سلستميت سبات تقاتلهم كان على ما نيت متقعته ناي أمحارات والديزلو مخانو زجلسو تتابعتي مسلات هاجر بعطوات وجلتات زت تخيديو كام بالحليفهم زرزر حبريت أيهابون قدامي منستر أبي أحمد بمحبراوي مراخبي أب زرقو مجلسي بتمغزفتي إلو زسميو جبنات تحدت من قصقاص حارنت أورومو يلوم أبتي بسوني وقحتها ساعات 4 جمر زقل زلوه الكيت سلامويان سبات اتم عطقات عديتات هتصانات أرقاويان من سياتن بزي أفلالاي كم زغتلوه ناي عين مسخاخر أبزهوك على قليتهم كساب 7 زبصحو أبايتنا يتم قدياتون بحوي 5 تغاتسله اتم مسخاخر حبيرهم أزاب كلام ولا غاز تبالو زوبا كم استفتصم زقل زلوه موت سلامويان سبات قنام راي ريساتات سلزي ودانا كندي كم استقتلو ناي نفلتن كبليوم كابت فتصام زملتو ناقراويان مع كانت زينه قالوم زهبو زلوم كان منغسي إثيوبيا زتواوه وقعو قصري موتات سقاب حجي يلبون تمساسال زسك حكح فتصام كل التقنا اب زي ملك زي مفتصامو ززخاخرو تطاوقتي مسالات إثيوبيا منغست تهاجر نزناي بهر قچتات باغو دو انت زيابيلو بسالون زبنات نت هاجر كساغي بمبال يتنقو أبيرترا وفرت مهارون لمعات كاب شوعات تحمل كساب 15 حاسه خكايريوم بدرجة هاجر كابشان شعات 294 جميرو أو وقت غرامات الزكاة تمهارو كلاي درجة هزت تساتفهم وفرت مهارون المعت لو معمد كاب شوعات تحمل كساب 10 شوعات تنهاس خكايديوم منستر تمرت حلافي بيت صفت وفرت مهارون المعت أتو فتوي جول جيورجيس أمنا يلو معمد وفري 400 دق نستيو زركبهم للإسران سلسن شحتها مهارو أب 4 أسان زوباتات 204 نقطات توافيرهم كنت فو مدب كام زلو شمون 250 مرحتي سرحن أو هارتن دم كم زساتفو قليتهم اتاب قصر ابيات تمرتي اب غورناتات مايكوعتاتن للديغاتات زسلاسل مدبات بقندو ام قماين حمدن مغرامن زيتكورو خوينو مسرحان مصغان زالاتات كتريتاتن كاناليتاتن كمون مصغان ناي حمد صرغاتاتن كم زتقالل اوتو فتوي بتوسخ حبيروم بزيكازي كلتمي تتمارو اب نطفتات دحنت ترافيك ميت دما ام صفاف سندات ماكل مرمرن سندان كوافريوم اوتو فتوي اب زوفري قطعتات مكل لبدا كوفيد 19 كخبر سلازلو تمهارو مهارانن عليتنا وهار تسرحن عتوات كخونو تلابيوم نتوفرين معوات منستر تمرت زدلي مسالطاتات قريبو خمزلو دم حبيروم ابزو ودو وبقيه بحري كونتات كلمه اب قمت بمتاو توفري اقدميو جميرو اب استراليا بسنكي الاغلق ماي اشحت نبرتي ام مزابيلو أب كتما سيدني أستراليا تخصيتو بزلو حدا على الغمي أستاد حموشي ميت شيح نبرتك بيت نبرتهم كجعزو متنقطات وهيبوم كم زلو تحبيروم زسفها كفال كتما سيدني أبوش إشومون تأوارح كم زقب بوز نبر زناب أبوش 4 معلتات كم زنبو زحبرو صبصابات كم سعبينو بزح منبر أبايتي بماي كم زعل الغن أشعت نبرت دما بزي حيل إلكتريك تاريفهم كم زلونا رديهم بتوسخي أب كالوت 5 كتماتات أسترالياون بسن كتب هراوي حدا صناي حدقة أوان تأوجهم زلو تجليتهم أتبورت عزنا بنزغط المعلتاتون كغط الكم زخل زحبرو كيلاتات مكتال كونتات أير أستراليا أبتهاجر تخصيت زلو على ألغماي زبك علو جزير حكم زلو ممجلات زيجاتات نكاغ كحيلو تسويهم
ኣባላት ሲቪላዊ ድሕነት ተሃገርነቶም ኣብ ውሽጢ እዘን ክልተ መዓልታት ካብ ኣባይቶም ክግዕዙ ተሓቢሮም ዘሎ ኣሽሓት ነበርቲ ንምሕጋዝ ተዋፊሮም ከም ዘሎ ሰመዝ ከተማ ሲድኒ ሓቢሮም ብሰንኪ ዓለማዊ ምዝንባዕ ኩነታት ኣየር ንሓደጋታት ዕለቕለቕ ዝምልከት መጠንቀቕታታት እናበዝሕ ይኸይድ ከም ዘሎ ዝሓበሩ ክኢላታት ናይቲ ዓውዲ ሃገራት ዓለም ነዚ ባህርያዊ ሓደጋ ንምግታእ ብኣግቡ ዝከኣለን ክገብራ ተማሓፂኖም ኣብዚ ዓመት እዚ ኣብ ኣውስትራልያ ብሰንኪ ዝተኸሰተ ሰፊሕ ዕለቕለቕ ማይ ብውሕዱ 20 ሰባት ከም ዝሞቱ ጸብጻባት እቲ ሃገር የመላኽቱ ኣብ 2020 ብሰንኪ ሓደጋታት ዕለቕለቕ ማይ ብደረጃ ዓለም ልዕሊ 6,000 ሰባት ከም ዝሞቱ ወግዓውያን ጸብጻባት ይሕብሩ ባንክ ክሰርቁ ዝሓሰቡ ክልተ መናቱ ይሕዋት ብፖሊስ ካናዳ ተቐቲሎም ፖሊስ ካናዳ ቶም ኣብ ዝሓለፈ ሰሙን ዝተፈጸመ ድፍረት ዝመልኦ ምዝማት ባንኪ ብኸቢድ ዕጥቂ ዝተዓጠቐ ገበነኛታት ማንታ ኣሕዋት ምዃኖም ብምልላይ ኣብ ማሕበራዊ መራኸቢታት ዝዘርግሑ ጽሑፋት ብጠመንጃ ምትእስሳርን ስጋት መንግስቲ ምልክን ከምኡውን ኣብ ልዑል ምዝማት ባንክታት ተገዳስነት ከም ዘለዎም ዘርእዩ ብሰንበት ፖሊስ እቶም ክልተ ሰባት ኣብ ኮመን ሳንቺ ብሪቲሽ ኮሎምቢያ ንሓደ ባንኪ ክዘምቱ ድሕሪ ምፍታኖም ዝተቐተሉ ወዲ 22 ዓመት ማቲዋን ኢሳቅ ኦቾርሊኖን ምዃኖም ኣፍሊጦም እቶም ኣሕዋት ተማሊ ሶሉስ ንጎ ጸሊም ክዳንን ዕጥቃዊ መሳርሕታትን ተኸዲኖም ናብቲ ጨንፈር ሞንትሪያል ባንኪ ኣትዮም ኣብቲ ዋናሳት 27 ኣብቲ ባንኪ ነይሮም ኣብቲ ቦታ ምስ ኣካይዲ ስራሕ ጨንፈር ንዝግበር ኣኼባ ዝነበረት ሼሊ ፍራይደር ንሲቲቪ ኒውስ ኣብ ዝሃበቱ ሓበሬታም ካብኦም ዝመጽእ ነገር ሙሉእ ብሙሉእ ህዱእ እዩ ነይሩ ክዛረቡ ከለዉ ብህዱእ ድምፅታት እዩ ነይሩ ፖሊስ ምስ መጹ እቶም ኣሕዋት ካብቲ ባንኪ ክወፁ ከለዉ ሕንፍሽሽ ዝመልኦ ባርዕ ተጀሚሩ ኣብቲ ተኽሲ እቶም መናቱ ክመቱ ከለዉ 6 ፖሊስ ድማ ቆሲሎም እቶም 3 ድማ ብኸቢድ ብጥይት ዝቆሰሉ እዮም ኣብ መጀመርታ ርችት መሲሉ ንስለ ዝነበረ ናብ ፊኒስትራ ጎዬ ንደገ ጠሚተ ከምኡን ኣብ ኩሉ ዝሓልፍ ዝነበረ በረድ ዝመስል ጥይት ጥራይ እዩ ነይሩ እቶም ፖሊስ ድማ ሙሉእ ቦታ ዓጽሙ ክብል ኣብቲ ከባቢ ዝነብር ክሪስቶፈር ሊፎርድ ንካፒታል ዴይሊ ከተማ ቪክቶሪያ ተዛሪቡ ንሱን ስድሩና መመገቢ ክፍሎም ተዓቂቦም ድማ ነይሮም ክልተ ፖሊስ ብጥይት ክቅተሉ ተዓዚበ ፖሊስ ብዙሓት ነታጉ ምስ ረኸበ ትካላት ንግድን ነበርትን ካብቲ ከባቢ ክወፁ ኣዚዙ ዋና ኮንስታብል ፖሊስ ሳኒቺ ዲንዱቲ ድሕሪ እቲ ተኽሲ ኣብ ዝነበሩ ሰዓታት ንጋዜጠኛታት ኣብ ዝሃቦ መግለጺ እዚ ሓደ ማሕበረሰብ ዘናውጽ ነገር ኢሉ ኣብቲ እንክሊል ዝበለ ስርቂ ዝወሰድዎ ተግባራት እቶም ኣሕዋት ግን ግዳያት መልሲ ክደልዩ ገይርዎም ኣሎ ኢሉ እንታይ ከም ዝደልዩ ጥራይ ክፈልጥ ዝደሊ እንታዮም ዝጽበዩ ነይሮም ይብል ፍራይረር ኩሉ ገንዘብ ረኺቦም ነይሮም በቃ ነቲ ገንዘብ ወሲዶም ብኡንብኡ ክኸዱ ይኽእሉ ነይሮም ፖሊስ ናብኡ ከይበጽሑ ማእተውን ምወፁን ነይሮም ኣብቲ ባንኪ ከቢድ ዕጥቂ ሒዞምን ነታጉ ሒዞምን እዮም መጽዮም ይብል ናይ ክልቲኦም ኣሕዋት መዝገብ ገበን ከም ዘይነበሮምን ቅድሚ ሕጂ ብፖሊስ ዝፍለጡ ከም ዘይነበሩን ፖሊስ እታ ከተማ ብተወሳኺ ገሊጹ ሰበስልጣን ኢራንን ሕብራት ሃገራትን ብጉዳይ የመን ተዛትዮም ላዕሎት ሰበስልጣን ሚኒስትር ጉዳያት ወጻኢ ኢራን ብዛዕባ ጉዳይ የመን ብዝምልከት ምስ ወከልቲ ውድብ ሕብራት ሃገራት ዘተ ኣካይዶም ኣብቲ ብሶሉስ 5 ሐምለ ዝተኻየደ ኣኼባ ፍሉይ ልኡኽ ውድብ ሕብራት ሃገራት ኣብ የመን ሃንስ ግሮንደንበርግ ኢራን ኣብ የመን ሰላም ክሰፍን ሰላማዊ ፍትሕ ኣብ ምምጻእ ምስታፋ ብሓጎስ ከም ዝቕበሉ ኣፍሊጡ ኣብ ትርክብ ላዕለዋይ ኣማኻሪ ሚኒስትር ጉዳያት ወጻኢ ኢራን ዓሊ ኣስጋሪ እቲ ኣብ የመን ዘሎ ግዝያዊ ተኽሲ ደው ናይ ምባል ስምዕ ቀዋሚ ዝኾነሉ መንገድታት የናዲ ከም ዘሎ ሓቢሩ ኢራን ሃናጺ ኣብ ዝኾነ ሰላማዊ ፍትሕ ንምንዳይ እንተተዋፊራ ህዝቢ የመን ናብ ንቡር ህይወቱ ክምለስ ይኽእል ዝብል እምነት ከም ዘለዎም ወከልቲ ሕብራት ሃገራት ገሊጾም ንመንግስቲ የመን ካብ ስልጣኑ ኣልዩ ኣብ ስደት ከም ዝሰፍር ብምግባር ንዝበዝሐ ክፋል የመን ዝተዋፀረ ሑቲ ብኢራን ከም ዝድገፍ እዩ ዝግለጽ ንቦሪስ ጆንሰን ሚኒስተራቱ ካብ ሓላፍነት ድሕሪ ምውራዶም ንፖለቲካዊ ህላው ይቃለስ ክልተ ላዕሎት ሚኒስትርታት ብሪጣንያ ንመሪሕነት ቀዳማይ ሚኒስትር ቦሪስ ጆንሰን ብምንቃፍ ካብ መዝነቱን ድሕሪ ምውራዶም እቲ ቀዳማይ ሚኒስትር ፖለቲካዊ ህላውኑ ንምድሓን ይቃለሳሎም ተማሊ ቻንስለር ሪሺ ሱናክን ሚኒስትር ጥዕና ሳጂድ ጃቪድን ኣብ ውሽጢ ናይ 10 ደቂቕ ፍልካ መዝነቶም ኮርዱን ከሉ ካልኦት ሚኒስትርታትን ኣማኽርትን እቲ ቀዳማይ ሚኒስትሩን ሲዒቦም ኣለዎም ነዚ ሲዒቡ ነቀፍቲ ተቀዳማይ ሚኒስትር ኣብ ቅዩ ክብልን ከሉ ሰልፊ እዩ ድማ እቲ ዝመርሖ ሰልፊ ብልሽው ነይሩ ክብል ነቒ
ሓሊፎም ቦሪስ ጆንሰን ግን ካቢኑ ብምቕያር ኣብ ስልጣን ከም ዝጸንሕ ገሊጹሎም በዚ መሰረት ናዲም ዛሃዊ ሓድሽ ቻንስለር ክኸውን እንከሎ ሓለቃ ስታፍ እቲ ቀዳማይ ሚኒስተር ስቲቭ ባርክሌይ ድማ ሚኒስተር ጥዕና ኮይኑ ሸይሞም ኣሎም ከቢድ ቅልውላዊ መሪሕነት ኣጋጢሞ ዘሎ ቦሪስ ጆንሰን ሎሚ ኣብ ኣባላት ባይቶ ብዝቐርበሉ ሕቶታት ክዋጠር ከም ዝኽእል ይግመት ውሳነታትን ፖሊስን መንግስትን ዝምርምር ኮሚቴ ኣባላት ባይቶን መረዳእታ ክህብዮም ጃቪድን ሱናክን ካብ ስልጣኖም ድሕሪ ምውራዶም ዝሃብዎ ዕላዊ መብርሂ እኳ እንተዘይሃለዎም ኣብቲ ትማሊ ዝፀሓፍዎ መልቀቂ ደብዳቤ ግን ነቲ ቀዳማይ ሚኒስተር በትሪ ወቒሶም እዮም ጃቪድ መሪሕነት ቦሪስ ንሃገራዊ ረብሓ ኣይሰርሕን ዘሎ ምባል ከጠንቀቕ እንከሎ ሱናክ ብወገኑ ህዝባዊ መንግስቲ ብትኽክል ብብቕዓትን ብቕዋምን ነገርን ክመርሖ ተፅቢት ይግበር እዩ ኢሉ መርሕቲ ተቃወምቲ ሰልፍታት ሚኒስትርታት ካቢነ ነዞም ካብ ሓላፍነቶም ዝለቀቁ ላዕለዎት ሚኒስትርታት ክጽምብርዎምን ሓላፍነቶምን ክለቁን ክጽውዑን ከሎ መራሒ ሰልፊ ዕዮ ኪር ስታርመር ሓፈሻዊ መረፃ ንኽካየድ ድሉ ምዃኑ ተዛሪቦም ኣባል ባይቶ አንድሪው ሚሼል ቦሪስ ቀዳማይ ሚኒስተርና ክኸውን ዝኽእሉ ባህሪ ይኹን ወኒ የብሉን ብምባል ኣብቂዑ ኢሎም መራሒት ቶሪ ኮይና ክትክእ ግምት ዋሂባ ዘሎ ሚኒስትር ጉዳያት ወፃኢ ሊዝ ትራስ ሓዊሱ ኣባላት ባይቶ ቶሪ ከምኡውን ብርክት ዝበሉ ሚኒስትርታት ክሳብ ሕጂ ኣብ ልዕሊ መሪሕነት ቦሪስ ዘቕረብዎ ነቐፌታ የልቦን ሊዝ ሚእታዊት ኣብ ጎኒ እቲ ቀዳማይ ሚኒስተር ክትብል እንከላ ካልኦት ሚኒስትርታት እውን ኣብ ውሽጢ መንግስቲ ከም ዝጸንሑ ሓቢሮም እቲ ትማሊ ኣጋምሸት ዘጋጠመ ፖለቲካዊ ነውፂ ቦሪስ ጆንሰን ምስ ቢቢሲ ኣብ ዝገበሩ ቃለ መጠይቕ ኣብ ዝሓለፈ ወርሒ ለካቲት ክሪስ ፒንቸር ኣብ ልዕሊኡ ዝቐርብ ክስታት ምህላው እናፈለጠ ምክትል ሓላፊ ውዳበ ገይሩ ምሻሙ ዓቢ ጌጋ ከም ዝነበረ ድሕሪ ምእማኑ ዝሰዓበ እዩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም